ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ለማዓንቲ መደበይ ዘልዕሎ ኣብ ናይ ሓዳር ህይወት ንምንታይ ጾታዊ ርክብ ከም ዝቕንስ ክንርኢ ኢና። ናብ ሓዳር ህይወት ክንኣቱ እንተለና ብዙሓት ሰባት ጾታዊ ርክብ ምፍጻም ይቕንሱ እዮም። እዚ ዝኾነሉ ሰለስተ ዓበይቲ ምኽንያታት ኣለዉ፣ ክንሪኦም ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ናብ ሓዳር ህይወት ምስ ኣተና ጾታዊ ርክብ ምፍጻም ንቕንሰሉ ምኽንያት ኣብ ኣእምሮና PEA ዝበሃል ኬሚካል ኣሎ። እዚ ኬሚካል ምስ በዓልቲ ቤትና፣ ኣፍቃሪትና ጥራሕ ወይ ድማ ጾታዊ ርክብ ምስ ንፍጽመላ ጓል ኣንስተይቲ ክንራኸብ እንተለና ጥራሕ ዝፍልፈል እዩ። እዚ ድማ ልክዕ ሓቢርና ክንከውን እንተለና ዝስምዐና ታሕጓስ፣ ናይ ምንቕቓሕ ስምዒት ዝቆጻጸር ኬሚካል እዩ። ብጣዕሚ ደስ ይብለኩም እዩ። ነፍቃሪትካ በዓልቲ ቤትካ፣ ነፍቃሪኺ ንበዓል ገዛኺ ክትረኽቢ እንተለኺ ካብ ጨጉርኺ እስካብ ጽፍሪ እግርኺ ወይ ድማ እስካብ ጽፍሪ እግርኻ ዝስምዐኩም ታሕጓስ ዝቆጻጸር ናይ ኬሚካል ዓይነት እዩ። እዚ ኬሚካል እዚ ብጣዕሚ ሓይሊ ኣለዎ። እቲ ካሊእ ዘገርም ነገር ድማ እዚ ኬሚካል እዚ ን2 ዓመት ዝኣክል ምስ ልዕሊ ሓደ ሰብ ጾታዊ ርክብ ንፍጽም እንተኾይንና ኣብ ኣእምሮና ምፍልፋል ደው የብል እዩ። ካብኡ እዚ ታሕጓስ ናይ ምንቕቓሕ ስምዒት ዝበሃል ነገር እውን ይጠፍእ እዩ። ዋላ ብድሕሪኡ ሓዳር እንተመስረትኩም እውን እዚ ኬሚካል ኣብ ኣእምሮና ምፍልፋል ደው ስለ ዘብል ምስ በዓልቲ ቤትና በዓል ገዛኽን ናይ ምንቕቓሕ ናይ ታሕጓስ ስምዒት ኣይህልወኩምን። ነዚ እዩ ድማ ብዙሓት ሰባት ኣብ ሓዳር ታሕጓስ ዝስእኑ። ንጾታዊ ርክብ ቀዲሞም ስለ ዝጅምርዎ ቅድሚ ናብ ሓዳር ምእታዎም እዚ ኬሚካል እዚ ምፍልፋል ደው ስለ ዘብል ክሕጎሱ ኣይኽእሉን። ሰብኣይን ሰበይትን ኮይኖም እውን ሓቢሮም ኮፍ ኢሎም ሓቢሮም ደቂሶም እውን ዘይረኣኣዩ ብዙሓት ሰብ ሓዳር ኣለዉ። ስለ ዝኾነ ናይ ሓዳር ህይወትና ጾታዊ ርክብ ዝስእነሉ፣ ታሕጓስ ንስእነሉ እቲ ቀዳማይ ምኽንያት እዚ እዩ። ስለ ዝኾነ ን2 ዓመት ዝኣክል ካብ ሓደ ሰብ ንላዕሊ ቅድሚ ሓዳር ጾታዊ ርክብ እንተዘይትፍጽሙ ይምረጽ። ኣብ መበል ካልኣይ ንሪኦ ምኽንያት ድማ ናይ ጾታዊ ርክብ ፍልጠትና እዩ። እዚ ብፍላይ ኣብ ደቂ ኣንስትዮ ዝረኣይ እዩ። ገና ናብ ሃይስኩል ክትኣትዋ እንተለኽን ናብ ወዲ ከይትቐርባ፣ ወዲ ከይተዘራርባ፣ ምስ ወዲ ከይትኾና ኣወዳት ተጠቒሞም ክገድፉኽን እዮም እንዳተባሃልክን ንኽትፈርሓ ትግበራ ኢኽን። ከምዚ ዓይነት ዘፍርሕ ነገር ይንገረክን እሞ ብዛዕባ ጾታዊ ርክብ ዝህልወክን ፍልጠት ብጣዕሚ ዝተጋገየ እዩ ዝኸውን። ብዙሓት ደቂ ኣንስትዮ ጾታዊ ርክብ ብጣዕሚ ዘፍርሕ፣ ብጣዕሚ ዘሕምም፣ ዝጎድእ፣ ዘሳቒ፣ ናይ ደቂ ተባዕትዮ ታሕጓስን ዕግበትን ጥራሕ ከም ዝኾነ፣ ንዓኽን ግና ጉድኣት ከም ዝኾነ እንዳሰማዕኽን ብምዕባይ ትፈርሕኦ ኢኽን። ኣይትሕጎሳሉን፣ ኣይትዓግባሉን፣ ብትኽክለኛ መንገዲ ኣይትርድኦኦን። ካብ ዝገርመኩም 70% ደቂ ኣንስትዮ ኣብ ሓዳር ህይወተን ብጾታዊ ርክብ ኣይዓግባን። ብተጻራሪኡ ድማ ንደቂ ተባዕትዮ ብጣዕሚ ዘዝናኒ፣ ዘድሊ፣ ዘሕጉስ፣ ዘዕግብ ኤክስፔሪንስ እዩ። ኣብ ፊልምታት ንሪኦ ኢና፣ ነንባዕልና ነዕልለሉ ኢና። ደቂ ኣንስትዮ ክርእዩ እንተለዉ ድማ ኤክስፔሪንስ ምግባር የሐጉሶም እዩ። ንደቂ ተባዕትዮ ዘፈራርሖም የለን። ከምዚ ትኾኑ ኢኹም፣ ክሕመኩም እዩ፣ ሕማቕ እዩ፣ ደቂ ኣንስትዮ ክጎድኣኹም እዮም ዝብሎም የለን። ስለ ዝኾነ ድማ ንጾታዊ ርክብ ዘለና ፍልጠት ብጣዕሚ ዝተፈላለየ እዩ ዝኸውን። ንስኻትክን ክትርሕቆ እንተለኽን ደቂ ተባዕትዮ ንቐርቦ ኢና። ኣብ ቀረባ ግዘ ብዝተገበረ መጽናዕቲ 10% ደቂ ኣንስትዮ ኣብ መንጎ ጾታዊ ርክብ ስልከን ይሪኣየን ወይ ድማ ናብ ካሊእ ሓሳብ ይኣትዋ እየን። 35% ደቂ ኣንስትዮ ድማ ልክዕ ምስ ወድኣ ናብ ስልከንን ናብ ካሊእ ስርሐንን ይኸዳ እየን። ምንም ኢንጆይ ኣይገብራሉን። ነዚ እዩ ድማ ኣብ ሓዳር ዝፍጸም ጾታዊ ርክብ ብደቂ ተባዕትዮ መራሕነት፣ ብደቂ ኣንስትዮ ድማ ተመራሕነት ዝውዳእ። ብዙሓት ደቂ ኣንስትዮ ብዛዕባ ናይ ጾታዊ ርክብ ህይወተን ክጥየቓ እንተለዋ ንሱ ይዓግብ እዩ፣ ኣነ ድማ ሰበይቱ እንድየ ምንም ኣይብልን ኢለን ይምልሳ እየን። ነዚ እዩ ብዙሓት ደቂ ተባዕትዮ ኣብ ሓዳር ህይወት ኣንስቶም ካብ ጾታዊ ርክብ ከም ዝርሕቓ፣ ጾታዊ ርክብ ክፍጽማ ድሌት ከም ዘይብለን፣ እምቢ ከም ዝብላን ዝዛረቡ። ናይ ጾታዊ ርክብ ስምዒት ክለዓል ዝኽእል ፈለማ ብዛዕባ ጾታዊ ርክብ ትኽክለኛ ኣረኣእያ ክህሉ እንተሎ እዩ። ትፈርሕኦ ነገር ከመይ ክትናፍቕኦ ትኽእላ? ትፈርሕኦ ነገር ትሃድማሉ እምበር ፈጺምክን ክትቀርብኦ ኣይትኽእላን። ስለዝኾነ ብዛዕባ ጾታዊ ርክብ ዘለክን ዝተጋገየ ኣረዳድኣ ክተመሓይሻ ኣለክን። ጾታዊ ርክብ ናይ ሓባራዊ ዕግበትን ታሕጓስን እምበር ንሰብኡትክን ጥራሕ ዕግበት ታሕጓስ ዝህብ ኣይኮነን። ስለዝኾነ እንተተኻኢሉ ናብ ሓዳር ህይወት ክትኣትዋ እንተለኽን ብዛዕባ ጾታዊ ርክብ ዝተጋገየ ኣረኣእያ ሒዝክን ክትኣትዋ የብልክንን። ብዛዕባ ጾታዊ ርክብ ዘለክን ዝተጋገየ ኣረዳድኣ ክትልውጣ ኣለክን። ምኽንያቱ እንታይ እዩ? እዚ እቲ ካልኣይ ኣብ ናይ ሓዳር ህይወት ጾታዊ ርክብ ዘውሕድ እቲ ካልኣይ ምኽንያት ስለዝኾነ እዩ። ኣብ መበል ሳልሳይ ንሪኦ ናይ ሓዳር ህይወትና ጾታዊ ርክብ ዝውሕደሉ ምኽንያት ድማ ናይ ደቂ ተባዕትዮ ስንፈት እዩ። እዚ ድማ ብዝተፈላለዩ ሕማማት፣ ንኣብነት ብሕማም ልቢ፣ ብሕማም ሽኮር፣ ከምኡ እውን ብናይ ዕድመ ምድፋእን ምእራግን ዝመጽእ ዘይምንቕቓሕ እዩ። ኮይኑ ግና ሕማም ልቢ፣ ሕማም ሽኮር ካብ ጾታዊ ርክብ ከርሕቐኩም ኣይግባእን። እዞም ክልተ ሕማማትን ካልኦት ተወሰኽቲ ሕማማት ፈጺምኩም ጾታዊ ርክብ ንኸይትፍጽሙ ዝገብሩ ክኾኑ የብሎምን። ምኽንያቱ እንታይ እዩ? እዞም ሕማማትን ካልኦት ሕማማት ዋላ እንተሃለወኩም እውን ጾታዊ ርክብ ምፍጻም ደው ክተብሉ ኣለኩም ማለት ኣይኮነን። ጾታዊ ርክብ ኣብ ዘይብሉ ህይወት ዝነብሩ ሰብ ሓዳር ከምኡ እውን ፍቑራት ድማ ዘይተደላይነት ስምዒት፣ ዲፕሬሽን፣ ጭንቀት ይስምዖም እዩ። ካብዚ ብተወሳኺ ድማ ጽምዋ ስምዒት ይሕዞም እዩ። ናይ ጽምዋ ስምዒት ድማ እቲ ቀዳማይ ናይ ጸቕጢ ደም ሳዕቤን እዩ። እዚ ድማ ኣብ ዘይዕድሜኻ ሞት እውን ከስዕብ ይኽእል እዩ። ብዙሓት ደቂ ተባዕትዮ ሓዳሮም ንዘይምፍታሕ ዝሙት ይጅምሩ እዮም። ብዙሓት ደቂ ኣንስትዮ ድማ ጾታዊ ርክብ ካብ ዘይብሉ ሓዳር ንምውጻእ ዝሙት ይጅምራ እየን። እዚ እስካብ መዓዝ ክኸውን ይኽእል? ንጾታዊ ርክብ ዘለና ኣረኣእያ ብምምሕያሽን ህይወትና ቅልል ዝበለ ንክኸውን ብምግባርን ናብራና ክነመሓይሾ ንኽእል ኢና። እዞም ቅድም ኢለ ዝጸዋዕክዎም ሕማማት እውን ሙሉእ ንሙሉእ ካብ ጾታዊ ርክብ ንኽትርሕቑ ክገብሩኹም ኣይግባእን። ዝሓሸ ፍልጠት ብምሓዝ ናይ ጾታዊ ርክብ ህይወትኩም ኣመሓይሽዎ። ነዚ ኢለ ናይ ለማዓንቲ መደበይ በዚ ክዛዝም። ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ክትኮኑናን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንመደብናን ንቻነልናን ንምዕባይ ስለ ዝሕግዘናን ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ስለ ዝሕግዘናን ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።